ካብ ኩሉ ኩርናዓት ዓለም ንመደባት ኣለና ሚድያ ቲቪ ትከታተሉ ዘለኹም ክቡራት ኤርትራውያን ፈተውትን ሎሚ ዕለት 8 መስከረም 2022 ዓመተ ምህረት እዩ። ነዚ ዕለት እዚ ምስ ህሉ ኩነታት ኩናት ትግራይን ኤርትራን ንዝኸይድ ኣገዳሲ ኣርእስቲ ሒዘልኩም መፅእ ኣለኹ። ናይ ሎም መዓልቲ ኣርእስትና ከዓ ንኽድ ጥራይ ዝብል እዩ። እምባርከስ ከምዚ ኣርእስትና ዝሕብሮ ዘሎ እዞም ንጥፋኣት ኤርትራ ዝዓጠቑ ጉጅለ ህግደፍ ንኽድ ጥራይ መዝሙሮም ኮይኑ ጸኒሐ እዩ። ብዜካ ንኽድ ተታሒዝካ ናብ ጸድፊ ናብ ጎልጎል ዝበሃል መንገዲ ናይ ልምዓት ዝበሃል መንገዲ ኣብ ቅድሚኦም የለን። ኩሉ ግዜ ኣብ ቅድሚኦም ዝረኣዮም ሓጋይ ጥራይ እንተዘይኮይኑ ክረምቲ እውን ኣብ ቅድሚኦም ኣይረኣዮምኒ እዩ። ፀድፊ እንተዘይኮይኑ ኣብ ቅድሚኦም ጎልጎል እውን ኣይረኣዮምኒ እዩ። ዝነቐፀ ዝኣሸኸ መሬት እንተዘይኮይኑ ለምለም መሬት ኣብ ቅድሚኦም እውን ኣይረኣዮምኒ እዩ። ምክንያቱ ኩሉ ግዜ ዓለም ብተስፋ እያ፣ ሰብ ከዓ ብተስፋ እዩ ዝነብር። እዞም ሰባት እዚኣቶም ግን ናይ ምንባር ተስፋ እውን የብሎምን። ከምኡ ስለ ዝኾነ ሕጂ እምበኣር እቲ ሓደ ንሳቶም ዝነብርሉ ጉዳይ ወይ መንገዲ ብኩናትን ብወረ ኩናትን ብግፋል ብማእሰርትን ጥራይ እዩ። ብሰላማዊ ዝኾነ መንገዲ ሰላማዊ ዝኾነ ህይወት ሓወይ ሓፍተይ ህዝበይ እናበልካ ምንባር ንዞም ሰባት እዚኣቶም ኣይንታዮምን እዩ። ምክንያቱ ነዊሕ ዓመታት ኣእዳዎም ብደም ዝተሓፅበ ስለ ዝኾነ ኣብ ገበን ዝኣተዉ ስለ ዝኾኑ ኩሉ ግዜ ብፍርሕን ብሽቁረራን ስለ ዝነብሩ እዞም ሰባት እዚኣቶም ካብ ዝኾነ ይኹን እዋን ንላዕሊ ንኺድ ጥራይ ተዘይ ኮይኑ ካልእ መንገዲ ዝበሃል ክህልዎም ኣይክእልኒ። ከምኡ ስለ ዝኾነ እምበኣር ከም ሓደ ጭርሖኦም እውን ቅድሚ ገለ ዓመታት ኣብ በዓል ናይ ናፅነት ኣምፅኦሞ ዝነበሩ ጭርሖ ንኺድ ጥራይ ናበይ ገፅካ ንኺድ ብፍላይ እዚ ንኺድ ጥራይ ዝበሃል ከዓ ናብ መንገዲ ፀድፍን ናብ መንገዲ ጥፍኣትን ዳኣ እምበር ናብ መንገዲ ልምዓት ክኸዱ እውን ኣይርአናን። ኣብዚ ሓለፈ ዓመታት ገለገለ ካብ ኣለና ሚድያ ቲቪ ጀሚርና ካልኦት ናይ ሚድያ ትካላት ኤርትራውያን ኣብ ደገ ዲያስፖራ ዘለዉ ኣብ ሚድያ ዝቃለሱ ፃውዒት ከቕርቡ ፀኒሖም ንጀነራላት ፃውዒት ላዕሎት ሓረፍቲ ህግደፍ ፃውዒት ንፖሊስ ኤርትራ ፃውዒት ንሃገራዊ ድሕነት ፃውዒት ብዙሕ ግዜ ፃውዒት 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 ክበሃል ፀኒሑ። እዚ ግን እንታይ እዩ? ኣብ ዘይሰምዓካ ደብሪ ኣይትማህለል። ምክንያቱ ካብቶም ኩሎም ጀነራላት ዝበሃሉ ዘለዉ ሓደ ንጹህ ሰብ የለን ክንፈልጦ ዝግባአልና ከዓ እዚ እዩ። ኩሎም ብታሪክ ኩሎም ብገበን ተሓተቲ ስለ ዝኾኑ ጥፍኣቶምን ልምዓቶምን ምስ ኢሳያስ ስለ ዝኾነት እታ ንኺድ ጥራይ ዝበሃል እምበር ሕጂ መዝሙር ናይ ኢሳያስ ጥራይ ኣይኮነትን ናይ ኩላቶም መዝሙር እያ። ምክንያቱ ኣብዚ ኩናት እዚ መንእሰያት እንተተጠጠቑ እንተጠፍኡ እንተተማረኹ እንተሰንከሉ ንዕኦም ምንም ዝመፆም ነገር የብሎምን። ኣብዚ ኩናት እዚ ወዲ ጀነራል፣ ኣብዚ ኩናት እዚ ወዲ ኮሎኔል፣ ኣብዚ ኩናት እዚ ወዲ ህግደፍ የለን። ኣብዚ ኩናት እዚ ዘሎ ወዲ ህዝቢ ኤርትራ እዩ። መንእሰይ ካብ ክልቲኡ ሃይማኖት ካብ ኩሉ ኣውራጃታትን ብሄራትን ኣብዚ ኮይና ዝኣትዩ ወዲ ድኻ ይጥጠቀሎም ኣሎ። ስለዚ እዞም መንእሰያት እዚኣቶም እንተተጠጠቁ እቲ ንኺድ ጥራይ ዝበሃል ዘሎ ጭርሖኦም ክሰርሓሎም ክኢሉ ኣሎ ክሳብ እንጂ ንኺድ ጥራይ ናብ ኩናት ብዘካ ናብ ኩናት ናብ ካልእ ዝኾነ ይኹን መንገዲ ዝበሃል የብሎምን። ከምዚ ዝርእናያ ከዓ ናይ ቀደም ይፅናሓልና ናይ 1998 ዝነበረ ዓመት ክሳብ 2000 ዓመተ ምህረት ዝነበረ ይፅናሓልና እስከ ንሱ እቲ ብድሕሪ ዝነበረ ብዝተፈላለየ እዋን ምስ ጅቡቲ ዝነበረ ኩናት
ምስ ሱዳን ኣብ ዝተፈላለየ እዋን ዝነበረ ኩናት ኣብ ሶማልያ ኣትዩ ዝጠፍአ መንእሰይ ኤርትራስ ይፅንሓልና እስከ ንሱ ስሙ ይፅንሓለይ ከምዚ ሓሙሽተ ተደመሮ ሓሙሽተ ይኸውን ዓሰርተ ዝበሃል ዝፅንሓለ እዩ ዝኻ ትፅሓፍ ንሱ ይፅንሓልና እስኪ ድሓር ምስ ዓዲ 10 ዲና ክንድምሮ ምስ ዓዲ 100 ዲና ክንድምሮ ምስ ግዜ ዝምለስ ጉዳይ እዩ። ሕጂ ግን ብዛዕባ እዚ ሓድሽ ኩናት ክልተ ዓመቱ ቀሪቡ ዘሎ ኣብ ትግራይ ዝተወልዐ ኩናት ሓንፃፂኡን ተግባሪኡን ተላሚኡን ጋኔን ዓድሃሎ እዩ። ምክንያቱ ኣብዪ ኣሕመድ ተለኣኻ እዩ፣ ኣብዪ ኣሕመድ ጦፍ እዩ። ኣብዪ ኣሕመድ ብስለስ ዘይብሉ ባልደንጓ ወይ ፋጆሊ እዩ። እቲ ኩሉ ሕንፃፃት ብምሉእ ብኢሳያስ እዩ። ከምቲ ዝስማዕ ዝነበረ ከዓ ምስ ኣብዪ ኣሕመድ ሓደ ውዕል ኣለዎም፣ ስምማዕ ኣለዎም። ኢሳያስ ኣሎ ዝበሃል ሰራዊት ከምቲ ንሱ ዝብሎ 40 ዓመት ዝሃነፅናዮ ሰራዊት ኣለወን ኣለና ዝበሎ ኣብዪ ኣሕመድ ከምቲ ንሱ ዝበሎ እቲ ኩሉ ሰራዊት ናብ ኢትዮጵያ ክኣቱ ናብ ትግራይ ክኣቱ ምስ ትግራይ ክዋጋእ ንወያነ ከጥፍእ ኣምሰያና እዚ ከዓ ካሓሳ ንኢሳያስ ገንዘብ ክወሃብ እዚ እውን መዓልቲ ክብርሀ እዩ። ኣብቲ ገንዘብ ኩሎም ጀነራላት ኣለዉ። ኣብቲ ገንዘብ ኩሎም ሓለፍቲ ናይ ህግደፍ ኣለዉ። ስለዚ እዚ ኩናት እዚ ብገንዘብ ዝተሸነነ ኩናት ስለዝኾነ ዝጠፍአ መንእሰይ እንተጠፍአ ወይ ክቕጭጭ ዝተማረኸ እተተማረኸ ወይ ክቕጭጭ ኣዴታት ዝነባዓ እንተነባዓ ኣቦታት ዝጓሃይ እንተጓሃዩ ወይ ክቕጭጭ። ምክንያቱ እዞም መንእሰያት እዚኣቶም ኣይንታዮምን እዮም። እዚኣቶም መንእሰያት እዚኣቶም ኣብ ጠላዕ የእትዎም ኣለው፣ ኣብ ሓዊ የእትዎም ኣለው፣ ኣብ መጋሪ ኣብ ሃልሃልታ የእትዎም ኣለው። ከምኡ ስለ ዝኾነ ከዓ እምበር ሕጂ ንኸይድ ጥራይ ከምዚ ሕጂ ንሪኦ ዘለና ካ እቲ ኩናት ክልተ ዓመቱ ቀሪቡ ኣይሰለጦምን። ምክንያቱ ኣብ ቅልፅም ህዝቢ ትግራይ ኣትዮም፣ ኣብ መጥሓን ህዝቢ ትግራይ ኣትዮም፣ ኣብ መዲድን ጓል መዲድን ተጣሒኖም ተለንቂጦም እዮም። እዚ እቲ ሓቂ እዩ። ነዚ ሓቂ እዚ ጎሲኻ ግን ተዓዊትና ስዒርና መንተላይ ኩራዕ ምስ ሰራዊትና ኣለና ምስ መንግስትና ኣለና እዚ ኩሉ ጫውጫው መቓልሕ ናይ ደቂ ሕድርትና እዩ ተተባሃለ ምግናን ኣይኮነን። ናይ ሰብ መቓልሕ ከምዚ የለን። ሰብ ወዲ ሰብ ዝበሃል ዝሓስብ ዝርኢ የማል ፀጋም ዘዛምድ ሚዛን ዝወስድ ሰብ ኣብዚ ዓለም እዚ ምዝ ሕጂ ኣብ ኤርትራ ዝወልድ ዝወርድ ዘሎ ግፍዕን በደልን ንኸይ ጥራይ ዝበሃል ኣብ ሓዊ ዝጠብስ ዘሎ ስርዓት ምስ ከምዚ ተዛሚዱ ዝኸይድ መንደላይ ዕወት ኣሎ ዝበሃል ሕልሚ ጥራይ እዩ። ግን ናይ ባሃይ በሎ ከዓ ፀላኢ ክሕጎስ ወይ ፀላእቲ ክሕጎሱ ዝበሃል ኒሕ ወይ ሕማቅ ኒሕ ከዓ ዘበገሶ ክኸውን ይኽእል እዩ። እዚ ኩሉ እዚ ጌርካ ባንዴራ ጌርካ ኣምብሬላ ኩሉ ባንዴራ ኣፅፋር ከይተረፈ ብናይ ህግደፍ ባንዴራ ኣብ ልጭልጩ ዝግበር ዝነበረን ዘሎን ሳዕስዒትን ቁናኖን ወርቅን ጌርካ ኣሃጓብ እዚ ከም ዓይበ ተቐደዱ ኣለው ዋልማ ኣምንካ ዝበሃል ጉዳይ እዩ። እቲ ፍልስፍና ንኸይድ ጥራይ ዝጠፈአ እንተጠፈአ ምንም ድንብር ፃ ይብሎምኒ እዩ። ኣብ ፖለቲካዊ ስልጣን ክፀንሑ እንተኮይኖም ኩናት ክቕፅል ኣለዎ፣ መንእሰይ ክጠፋእ ኣለዎ። ብደም መንእሰይ ብህወት መንእሰይ ኣብ ፖለቲካዊ ስልጣን ፀኒሖም ኣለው። ብሰላም ኣይኮነን፣ ብቕሳነት ኣይኮነን፣ ብልምዓት ኣይኮነን፣ ብፅጋብ ኣይኮነን። እንታይ ዳ ብጥሜት ብሽግር ብፀበባ ኣብ ዓለም ካብተን ኣለዋ ዝበሃላ ሃገራት ካብ ሃገራት ኣፍሪቃ እውን እንተበለና እታ ዝደሓረት ሃገር መብራህቲ ዘይብላ ማይ ዘይብላ ኢንተርነት ዘይብላ ኤርትራ እያ። ስለምንታይ ግን ኤርትራ ከምዚ ኮይና ኢልና ንሓስብ ዶ? ኤርትራዊ ዲኺ ኤርትራዊ ዲኻ ስለምንታይ ኢልካ ዝሓስብካ ትፈልጥ ዶ? ን31 ዓመታት ዝኣክል ተፃብኦ ክበሃል ከሎስ ቁርብ ደም ናይ ኤርትራ ሳኣለኩም ድዩ? ኣብ ኣተሓሳስባ ቁርብ ብሰንኪ ወያነ ዝበሃል ብሰንኪ ኣሜሪካ ዝበሃል ወያነ እንተጠፊኣ ኤርትራ መንግስቲ ሰማያት ክትከውን እያ። ኤርትራ ፅርግያን ፅርግያ ክትከውን እያ። ኤርትራ ዩኒቨርስቲታት ፋብሪካታት ክትከል እዩ። ጥራይ ዝገበርና ጌርና ንወያነ ነጥፊ ዝበሃል መዝሙር ለከመከ እዩ። ዝለከምካ ለኪምካ መኻድ እዩ።
ይፈልጥ እዮም። ኢሳያስ ይፈልጥ እዩ። ታንክታት እንተምፀ ነፈርቲ እንተምፀ ድሮናት እንተምፀ ከምዚ ትሪእዎ ዘለኹም ኣብዚ ባነር ዘለካ መካይንን ካልኦት ዝተፈላለዩ ኣፅዋራትን እንተቐረበ ኩሉ እዚ ተጠጢቑ ኣብ ሓዊ ይኣትሎ ብኡ ከዓ ኢሳያስ ዝፀንሐ ኣሎ። መን ሓሲቦ ኢሳያስ እጂ ክልተ ዓመት ክፀንሕ ተባሂሉ ሲ መን ሓሰቦ? ኣኼላ እያታ መዓልቲ ተባሂላ ክንደይ ግዜ ኣብ ኣፍ ደገ ሞት ኮይኑ ይፅበ ነይሩ እዩ። ምክንያቱ እቲ ሓንቲ ፀሓይ ፅለወላ ታገበላ ናይ ዓድሃሎ እዚኣ ጥራይ ከይትጠፍኦ ክንደይ ዓመታት ፅዒሩ። ሕጂ ከዓ እዛ ገበላ እዚኣ ንክልተ ዓመት ዝኣክል ዕድመ ኢሳያስ ለቂባላ። እዚ ምስ ዕድመ ናይ ኢሳያስ ክረአ ከሎ ቀሊል ኣይኮነን። ንኺድ ጥራይ ንኺድ ንቅድሜና ንኺድ ጥራይ ፀድፊ ዓርበ ረብዕ ድዩ ፀድፊ ሸግርኒ ብቅድሜካ ክፀንሕ ብዘየ ገድስ። ምክንያቱ ደው ዝበሃል ዕርፍቲ ዝበሃል ሓሲብካ ሓደ ነገር ምምሃዝ ዝበሃል ንሃገር ዝጠቅም ዝበሃል ሕርሻ፣ ኢንዱስትሪ፣ ዩኒቨርሲቲ፣ ሆስፒታላት ዝበሃል ኣብ ኤርትራ ቁጠባዊ ሕውየት ዝበሃል ኣብ ኤርትራ ዝሕሰብ ኣይኮነን። ኣብ ከምኡ ክነብሩ ይክእሉን እዮም። ለይትን መዓልትን እምበኣር እዞም ላዕለዎት ሓለፍቲ ህግደፍን ጀነራላትን እስያስን ሓዊስካ ድቃስ የብሎምን። ድቃስ ዝበሃል የለን። ለይትን መዓልትን ከመይ ገርና ክንነብር ንኽእል? ከመይ ገርና ዕድሜና ክንልቅብ ንኽእል? ከመይ ገርና ኢንፊጅን ክንረክብ ንኽእል? ኣይ ናይ መንእሰይ ኣሎ ዘይተጠብሰ ለይትን መዓልትን ግፋ ከምዚ ሕጂ ንሪኦ ዘለና ኣብ ሙሉእ ኤርትራ ክካየድ ፀንሐ ግፋ። ሕጂ ከዓ ናብ ከባቢ ሰገነይትን ዓዲ ቀይሕን ልሒሙ ዘሎ ግፋ ዓይኒ ብለይ ስኒ ብለይ ንኺድ ጥራይ ወዲ 12 ዓመት 14 ዓመት ዋል 12 14 ዓመት ቅጫ ድኣ ዘይፀገበት ወዲ 7 ዓመት ምርኩስ ገይሩ ዝኸይድ ካብ ቤተ ክርስትያናት ካብ ታቦት መንበረ ታቦት ካብቲ ቅብኣ ቅዱስ ዝተቐመጠሉ ክቡር መንበረ ታቦት ካብኡ ከይተረፈ ደናግልን መንእሰያትን ህፃናትን መዘመራንን ዲያቆናትን ምስ መስቀሎም ተገፊፎም። ምክንያቱ ንኺድ ጥራይ ዘስካሕክሕ ጭካነ ኣብ ልዕሊ ህዝቢ ኤርትራ ዘርኢ ዘሎ እዚ ስርዓት እዚ ምንባሩ ብከምኡ ጥራይ ስለ ዝኾነ ብለውሃት ኣይኮነን ብሓወይ ሓፍተይ ኣይኮነን ንጠቕሶ ዘለና ጉዳይ እዩ። ምክንያቱ ህዝቢ ኤርትራ ኣብ ቅድሚ ጉጅለ ህግደፍ ጓና እዩ ፀላይ እዩ። ብዙሕ ግዜ ካ ክንዛረበሉ ፀኒሕና ኢና። ንኢሳያስ ደቂሱ ከሎ ምናልባት ሓደ እንተዝሓቶ ቀንዲ ፀላይ ከመን እንድሕር ተባሂሉ ህዝቢ ኤርትራ ይፀላይ እዩ ኣስላማይን ክርስታናይን። ኣብዚ ጉዳይ እዚ ኢሳያስ ፎታዊ ዝበሃል ኣብ ኤርትራ የብሉን። ብትክክል ክንፈልጦ ዝግባአና ኣቱም ክርስቲያን ቀዳማይ ፀላኢኹም ኢሳያስ እዩ። ኣቱም ኣስላም ቀዳማይ ፀላኢኹም ኢሳያስ እዩ። ኣይፋል ኢሳያስ ባሕሸና ዝበሃል ጉዳይ እንድሕርሉ ግን ተግባራት ኢሳያስ ከምዚ ሕጂ ንሪኦ ዘለና እዩ። ዝለከምካ ለኪምካ ምኻድ ጥራይ እዩ። ኢሳያስ ክድሕን ኣይክእልን እዩ። ጀነራላቱ ክድሕኑ ይክእልን እዮም። ላዕለዎት ኣባላት ህግደፍ ክድሕኑ ኣይክእሉን እዮም። ይፈልጦዎ ኣለው። ታቲ መፅእ ዘላ ሓዊ ኣለልየማ ፈሊጦም ኣለው ፈሊጦም ኣለው። ተመኒየማ ካ ነዊሕ ግዜ ተመኒየማ እዮም እዚኣ። ሕጂ ግንቲ ግዜ እናኣኸለ ይኸይድ ኣሎ። ከምኡ ስለ ዝኾነ ከዓ እምበር ሕጂ ንኺድ ጥራይ ተባሂሉ ሕጂ እውን ኣዝዩ መሰክሕ ዝኾነ ኩናት ኣብ ልዕሊ ህዝቢ ትግራይ ከፊቱ ኣሎ። ከምዚ ኣብዚ ማፍ ትሪእዎ ዘለኹም ብዝተፈላለየ መንገዲ ብምዕራብ ብሰሜናዊ ምዕራብ ብሰሜን ናይ ትግራይ ብክልተ ሰለስተ ወገናት ከምኡውን ብምብራቅ ናይ ትግራይ ብክልተ ወገናት እዚ ኩሉ እዚ ብሙሉእ እዚ ናብ ትግራይ ዝቐነዐ ግንባራት ሓድሽ ኩናት ሓድሽ ደብዳብ ሓድሽ ወራር ተጀሚሩ ኣሎ። እዚ ከዓ ካብቲ ዕላማ ንኺድ ጥራይ ዝተበገሰ እዩ። ዓገብ ክብል ኣይክእልን ጀነራል፣ ምክንያቱ ኣላቶ ጉዳይ ዓገብ ክብል ኣይክእልን ኮሎኔል ኣላቶ ጉዳይ፣ ምክንያቱ ኣብ ፍርሕን ሽቁረራን ስለ ዝነብሩ እዚ ህዝቢ እዚ ፖለቲካዊ ስልጣን እንተዳሒዙ ክቐትለና እዚ ህዝቢ እዚ ክኣስረና እዚ ህዝቢ እዚ ክርሽነና እዩ ዝብል
ኣብ ከብዶም ዝኣተወ ፍርሒ ኣሎ። ምክንያቱ ሓደ ብደም ዝሕተት ኩሉ ግዜ ደቂሱ ኣይሓድርን እዩ። ናይ ደም በዓል ዕዳ እንድሕር ኮይኑ ደቂሱ ኣይሓድርን እዩ። ከመይ ገይሩ ደቂሱ ክሓድር ሰብ ቀቲሉ ህዝቢ ኣጥፊ እዩ። እዞም ሕጂ ዝገፉን ኣቕሸሽትን ካህናትን ደናግልን ዝድስቁ ብባትሪ ገይሮም ዘለዎስ ስብሓንኩ ክነብር ኢና ዶ ይብሉ መስለኩም? እቶም ኣዘዝቲ እዞም ኣዘዝቲ ናይ እስያስ ልኡኻት ዘለዉ እዞም ሓይሊ ዕማም ተባሂሎም ብታስክ ፎርስ ተባሂሎም ነዚ ጉዳይ ዘካይዱ ዘለዉ እቶም ኣዘዝቲ ስብሓንኩስ ክነብሩ ይኽእሉ ዶ? ኣብ ሓራ ኤርትራ ፊልጶስ ክነብር ይኽእሉ ዶ? ወዲ ፍርዝን ክነብር ይኽእሉ ኢልኩም ዶ ተሓስቡ? በትናቱ ተሓሳስባ። ስለዚ ክነብር ስለዘይንኽእል ነዚ ህዝቢ እዚ ምፅናቱ፣ ምጥፍኡ፣ ምቕታሉ፣ ምርሽራሹ ክነብሩ ዝኽእሉ እንድሕሪ ኮይኖም እዚኣቶም ምስ ኢትዮጵያውያን ምስ ኣብ ኣሕመድ ጥራዮም ክነብሩ ዝኽእሉ ኣብ ኣሕመድ ንድሕሪ ፖለቲካዊ ስልጣን መፂኡ እንድሕር ተዓዊቱ ጥራዮም እዚኣቶም ንኤርትራ ረጊፆም ክነብሩ ዝኽእሉ ኤርትራዊ እንድሕር ተዓዊቱ ኤርትራዊ እንድሕር ዓንቢቡ እዞም ሰባት እዚኣቶም ክነብሩ ኣይክእሉን እዮም። ስለዚ እቲ ትኽክለኛ ዝኾነ መንገዲ ምስ ኣምሓራ ቃል ኪዳን ምግባር፣ ምስ ፋኖ ቃል ኪዳን ምግባር፣ ምስ ኣብዪ ኣሕመድ ቃል ኪዳን ምግባር ክነብሩሉ ዝኽእሉ በዓቲ እዮም ዝሰርሑ ዘለዉ። ካልእ ኣይኮነን። እታ በዓቲ እዚኣ ግን ክትፈርስ እያ። ምንድቕ ዘይብላ፣ ስሚንቶ ዘይብላ፣ ተንዲኖ ዘይብላ በዓቲ ኣብ ሕፃ ዝተሰረተት በዓቲ ስለ ዝኾነት ምፍራሳ ኣይተርፋን እዩ። ኩሎም ኣብዛ በዓቲ እዚኣ ዝኣተዉ ከዓ ብደቡብን ብሰሜን ዘለዉ ከዓ ኣብዛ በዓቲ እዚኣ ክቕበሩ እዛ በዓቲ እዚኣ ከዓ ክፀቕጦም ምዃና ግን ካብ ሕጂ ትሕዝና ንነግር ኣለና። ክድሕንሉ ዝኽእሉ መንገዲ የለን። ኩሎም ናይ ገበን ተሓትቲ እዮም ብደቡብን ብሰሜን ዘለዉ ንህዝቢ ትግራይ ከጥፉ ኢሎም ኣብዚ ክልተ ዓመት እዚ ኣሎ ዝበሃል ኣፅዋራት ኣሎ ዝበሃል ተተኮስቲ ኣሎ ዝበሃል ነፈርትን ደብዳብን ንህዝቢ ዝህለቁ እዚኣቶም ኩሎም ክንነብር ኢና ኣይብሉን እዮም። ይፈልጥዋ እዮም። ሕጂ ግን እንታይ እያ ዘላ? ተነፃፂፍካ መኻድ እዩ፣ ተለኻኺምካ መኻድ እዩ። ከምኡ ስለ ዝኾነ ካ እምባር ሕጂ እስያስ ንኺ ጥራይ ትኩሉ ኩናት ሓሊፉ ትኩሉ ውጥቀት ትኩሉ ስዕረት ትኩሉ መንእሰይ ኤርትራ ጠፊኡ ኣብ ዝሓለፈ ክልተ ዓመት ክሳብ ቤንሻንጉል ጠፊኡ ኣብ ደቡብ ናይ ትግራይ ጠፊኡ ኣብ ምብራቅ ናይ ትግራይ ጠፊኡ ኣብ ምዕራብ ክሳብ ሕሞራን ካልእን ኩሉ ክሳብ ከባቢ በረከትን ዓብድራፊዕን ዝኩሉ ጠፊኡ ኣብ ባዕከር ተዓሊሙ ዝኩሉ ጠፊኡ። ሕጂ ከዓ እንደገና ኣብ ባድመ ከባቢ ሽራሮ ኣብ ከባቢ ኣድያቦ እዚ ኩሉ እዚ ከዓ ተበጊሱ ንትግራይ ክኣቱ ጠፊኡ። ሕጂ እውን ከባቢ ፀሮናን ኣብ ከባቢ ዝተፈላለየ ከባቢ ሰንዓፈን ዘሎ ኮይና ትጠፋ ኣሎ ዝመንሰይ እዚ። ምክንያቱ እቲ ፍልስፍና ንኺድ ጥራይ ስለ ዝኾነ ንዕርፍ ዝበሃል ነገር የለን። ንኺድ ጥራይ ምክንያቱ ከም ውሕጅ ንኺድ ጥራይ እዩ። ውሕጅ መሕደር እዩ ዘይፈልጥሲ ጉንዲ ተሰኪሙ ይኸይድ ዝበሃል ምስል ኣሎ። እዚኣቶም ከዓ መዕለቢኦም ኣይፈልጥን እዮም፣ መሕደሪኦም ኣይፈልጥን እዮም። ግን ዝሓስካ ሒዝካ ንኺድ ጥራይ ግፈፍ ነዚ መንእሰይ እዚ ደስቆ ረሽኖ ኣብ ዝሓለፈ እዋን ዓቕሚ ሰቦም ስለ ዝተሰንቅቐ ኣብ ዝተፈላለየ ቤት ማእሰርታት ተዳዊኖም ዝፀንዑ ብዙሓት መንእስያት ኣውፂኦም ኣብዚ ሓውዚ እትዮም እዮም እዮም ያኢ ፃድቃን ተመሲሎም ሕጂ ኣኽለኩም ክሳብዚ ፀኒሕኩም ኢኹም ሕጂ ግን ሃገር ተወሪዳ ስለ ዘላ ሕጂ ዕጠቕ ኣብዚ ኩናት ዝእቶ ተባሂሎም ኣብኡ ዝኣተውን ዝሞቱን ዝጠፍኡን ዝተማርኹን ከም ዘለዉ ከዓ ዝሰማዕናዮ ጉዳያት ኣሎ። እምባርከስ ንኺድ ጥራይ ጭርሖ ናይ እስያስን ናይ ጀነራላትን እዩ። እዚ ንኺድ ጥራይ እዚ ግን ሕጂ ናይ መወዳእታ ናብ ፀድፊ ዓርቢ ረቡዕ ሸለውለው ዝብልሉ ናብ ፀድፊ ኣደይ ቅበፅኒ ትበሃል ኣላ። ንሰመናዊ ባሕሪ ክትወርዱ ከለኹም ደሪኢኹም ኣለኹም መጉኦ ከይበፃሕኩም ዘሎ ፀድፊ ሓረማጥን ዝበሃል ዝዓብናሉ ኣብኡ ሓንቲ ፀድፊ ላ እንታይ ትበሃል እዚኣ ኣደይ ቅበፅኒ ትበሃል። ሕጂ እዚኦም ከዓ ንኺድ ጥራይ ናበይ ናብ ኣደይ ቅበፅኒ መዋፅኦ የብሎምን ክጠፍኡ ብምሉኦም ክጠፍኡ ምዃኖም ይፈልጡ ኣለዉ። ንዊሕ ኣብ ዘይኮነ ግዜ ከዓ እዚ ክንሪኦ ምዃንና ብምሉእ ርእሲ ምትእማን ክንገልፅ ንደሊ። እምበኣርከስ ካብ ቀረባን ርሑቕን ነዚ ናይ ሎም መዓልቲ መደብ ንኺድ ጥራይ ዝብል ናይ እስያስን ጀነራላትን መንገዲ ኣብዚ ወዲእ ኣለኹ። ህድእ ኢልኩም ስለ ዝሰማዕኩም ንከዓ ብልቢ አመስግን። ካልእ ግዜ ብተመሳሳለ ትሕሶ ክሳብ ንረኸብ ከዓ ኣብዚ ዘለኹሞ ሰላም።